ደመርቶ ማለት እዩ። ካብ ሕድሕድ ውልቀ ሰብ ድማ ማንም ሰብ ወጀረተይ ባህሊ ታሪኽ ክስነድ እንድሕቆን ተገብር ነዎ። ማለት ሸምበቆ ከይርሳዕ ማለት መዓልቲ ላቆጸሮ ድመጽእ ክርሳዕ ግድን እዩ። እሺ፣ ንዓርከዋ መጀመርያ ስምኩም ኣፋልጥና። ኳዕኒ እሺ፣ ስመ ፍጹም ገብረ ይበሃል። እሺ፣ ብጣዕሚ ደስ በሃሊ። እንኳዕ ዓዲ መበሊ ካልኣይ ዓመት ስነዳ ታሪኺ ባህሊ ህዝቢ ወጀራት ዝኾነ ደመር ግራጎሮ እንኳዕ ብሰላም ኣብፅሐኩም። መጀመርያ ተትሰምዐኩም እስኪ። ኣሜን። እንኳዕ ሓበሩ በፅሐና። ንሕና ንሳትኩም ብምምፃእኩም፣ ንሕና ብምፅናሕና ግን ብጣዕሚ ደስ ላበለኒ። ከምዚ ላበለና እንደ ክንቕፅል ብጣዕሚ ደስ ላበለኒ። ንሳትኩም መፃዋ ንሕና ፀንሓ ንኾን ግን ከርና ደስ ብልና ልምዓት ንሳትኩም ምስ መፃኹም ከርና ደስ ላበለኒ። የለ፣ ብጣዕሚ ደስ በሃሊ። ንሕና ለግደታዊ ናባዕልና ስለ ዝኾነ ባህሊ ናይ ታሪኽ ናይ ድምፍላጥ ድምስናድ ንገብሮ ኩሉ ንገብር ነና። ሃምድረኹም ብትኽክሉ። ንሳትኩም ዓምለ፣ ንሳትኩም ንእስላትኩም ኹም ኣብዕልኩም ሓደ 30 40 ትኾኑ ኹም ንእሽቶ ይረአና ካትኩም ዳሚ ብዙሕ ዓም ኣይትስማዕምዐ ኢለ ጸንሑ ብወላ ቦታው። ንሳትኩም ግን ንእስልኩም ብዙ ክንደይ ጸገሙ ኣኽብርኩሞምና። ዓም እስኪ ሃመይ ጸንሑ፣ ዓመይ ሃመይ ጸንሑ፣ ለሚ ሃመይ እንኦ፣ ምምሕያሽ እንኦ ዶ? ማለት ብጣዕሚ እነጎ ብለድ ወስላና። ዓሜ ከርና ሌት ፋለጥና፣ ጉማየ ባህል እነና ዶ፣ ሸምበቆ ወቃዕ እነና ዶ ላበልና፣ ኣየ ክጸንሕና ኢላ መሰለና፣ ወይ እነና ኢላ መሰለና። ሕዚ ሻዕታ ዶ ይጠቅም ኣሕዋትና፣ ካሓዳለ ይኹን፣ ካደው ይኹን፣ ካመስኖ ይኹን፣ ካጸሓፍቲ፣ ካዓዲ ቀይሕ፣ ካገንቲ፣ ትዋጾም ሓደ ሓደ መጾም ጉማየ ብደወሉ ግን ህንዚ ደርጋ ርእስና ንኽእል በና ወጀራት፣ ሃም ወጀራት፣ ሃምተው ቋንቋ ርእስና ንኽእል በና፣ ሸምበቆሎ ካብ ርእስና ጭምር ብዙሓት ኣናእሽቱ ኣሕዋትና እናው፣ ዋላ ወደለና ኣይመጽእ ዳሚ። ብትፋለጥና ግን እዚ ነገር እዚ እንድሕላም ደግማ ናይ ርእስና ንኽእል በና ብልና፣ ብዚ ደረጃ እዚ ዳተኣራረምና፣ ዳተመዓዓድና፣ ኣሕዋትና ውጭ እናው ይኹን ኩሉ ኣይዞኹም ላበሉ ላባራትዑ፣ እሳቶም እንዳደገፉና፣ እሳቶም ላባራትዑና፣ ብፖለቲካ ይኹን፣ ብገንዘቦም ይኹን፣ ብኩሉ እንዳተረጋገፍና፣ እዚ ማዕቐብ ዝበጽሕና እናና። ሕዚ ግን ካብዚ ዳዓቢ ክንሰርሕ ኢና። ንሳትኩም ለመጽኹምና እናኹም ላተሓጎስና፣ ላደገፍኩም፣ ኣይዞኹም ስለ ትብለኹምና ብስልክ ይኹን ብኣካል፣ እንድሕር ብኣካል መጻኹምና ግን፣ ካብዚ ብርትዕ ብድብል ባህሊ ወጀራት ወይ ሃምተኡ ቋንቋ ሃገራት ኩለን ውጭ ዓዲ ክፈልጠልና ስለ ደለና፣ ንሳትኩም ሕዝና ግን ክንዓቢ ጽዕር ኣለና ማለት እዩ። የለ፣ ብጣዕሚ ደስ በሃሊ። ሃም ዝብልና ዓመት ዓመት ብምዓልና፣ እዚ ባህልና፣ ታሪኽና ዝጸንሐ፣ ካብ መበቆሉ ሒዝና ንፈልጦ ዶ ትብሉ? ሃም ዝብልና ንሕቐጽልና ዓመት ዓመት ጥራሕ። ምኽንያቱ፣ እዛ ዓመት ዓመት ጥራሕነት እንድሕር ትኽእሉ፣ ብርግጽ እንድሕር ትኽእሉ በብወርሒ ለግበር ክኽእሉ፣ እንድሕር ዓቕሚ ትኾኑ፣ ዋላ በብ6 ወርሒ ለግበር ክኽእሉ፣ ሓልፍ ሓልፍ ካልእ፣ ዋላ ድምፂ ጥምቀት ይኹን ግዛዕ ይኹን ለግበር ክኽእሉ። ግን እቲ ባህሊ ብጣዕሚ ፈርሹ፣ ኩሉ ነገር ኣሕናኩ ብጣዕሚ በናዳ ደርጋ ሃምዚ ድጸገም መናናና፣ እቲ ባህሊ ታሪኺ ብጣዕሚ ትጓሳቕሉ። ድሓደጋ ኣሎና፣ ሃምዚ ኢልናኩ ንስንደውልኩም ትሓስቡ ዶ? ዓመት ዓመት ጥራሕ ብምምዓልና። ብጣዕሚ ሓስብና፣ እዚ ደረጃ እዚ በጺሕና ኢለና። ካብዚ ኣበልጽና፣ ወደ ዓመት ኣይኮነ ሓደ ግዜ፣ ወርሒ ወርሒ ላተኣኻኸብና፣ ሃም ኮሚቴ ላተመዓዓድና፣ ካብዚ ብልጽ ኣብልና፣ ዓመት ዓመት ግን እዚ ናብ ትሩፍ ናብ ውዕል ግራጎሮ፣ ናብ ቦታትና ሓድጊ፣ ናብ ባሕሪ ሓፀ ይኹን፣ ናብ ሰንዓለ እምባ ሰንዓለ ይኹን፣ ናብ ኣጎ ጸሓፍቲ ይኹን፣ ናብ ደቡብ ባሕሪ ሓፀ ናብ እምባ ዓዲ መስኖ ይኹን፣ ብእኩ እዩ ውዕል ግራጎሮ ናብ ቦታትና ሓድጊ ስለ ትረስዐ፣ እሱ ሃየብናና ክንርስዖ ድሙንተና ወለድና ፈጥሮምና፣ ወለድና ኣምህሮምና። እዚ ግን እዚ ትወድ ይብል ቋንቋ ወይ ውዕል ግራጎሮ ድምጥፋእኩም መወኑ ዳጥፈልና ብልና ኣብልና ሓቦ ሕዝና እዚ ደረጃ ዝበጽሕና እናና። ለለለ እሳትኩም ሕዝና ካደግማና፣ እሳትኩም መዓርቲ፣ እሳትኩም መኸርቲ፣ ኣንሕና ሰራሕቲ ተዋሰይቲ ኮንና፣ እሳትኩም መበራትዒ ሕዝና፣ መበራትዒ ሕዝና፣ ካብዚ ብዲ ዓቢ ዓመት ዓመት ኣይኮነ፣ ከለ ወርሒ ወርሒ ዳተመዓዓድና፣ ካብዚ ደዓቢ ክንሰርሕ ኢና ድብል ትንቢት እነኒ። ትኸክልዎኹም፣ ግን ድዚ መዓሪት መዓር ያውልድ እዚ። እንዲያም ንሳትኩም ብጣዕሚ ደስ በሃሊ ነገር፣ ካብ መጀመሩ ክንደይ ዓመት ቃልስኩም ጀምርኩሞ ለምለ፣ ድሕረ ለ ምሁር ይኹን ግዛዕ ይኹን፣ ዓዲ ስርዓት ቃንጪ ስለ ዝኾነ፣ እዚ ዓዲ ማዕርነት፣ ዓዲ ዕርያነት ስለ ዝኾነ፣ ኩሉ ሰብ ናብ ባዕሉ ባህሊ ታሪኹ እዩ። ስኻይ ስኻይ ደይብሉ፣ ስጋኻ ስጋኻ ደይብሉ፣ ኩሉ ትራሕዝና ንዓቢ ይግበአና ህብል ይደሊ ድማ። ኸዚ ንስኹም ሃምዛ ድነትኩም፣ ሃምዞም ቀዳም ወጅረቶት ይመስል ኢልኩም ዶ ትሓስቡ? ባህለ፣ ኣበላልዐ፣ ኣጻዋዊ፣ ኣካዳድነ፣ ኩሉ ስነ ስርዓተ ይኹን ኣካዳድነ፣ ሃምዞም ቀዳም ናጥንቲ ወለድና እኮ ሃምሳቶም ባህለ መንነት ሕዘ ድኸደ ኢልኩም ዶ ትኣምኑ? ናብ ወጅረቶት መግለጺ ሃምዞ ጸንሑ ቀደም፣ ኩሉ ካካዳድናም ይኹን ካ ስነ ልቦናኦም። ማለት ሃምዚ ስለ ዘይጸንሐ ስለ ትቀየረና ግን ሃምና ቦታትና ክንኹን ብልና ውዕል ኣሰርለና ደና ናይ ሕዚ። ሃም ውዕል ግራጎሮ። ኣሃ። እዚ ናቦታትና ሓድጊ ስለ ዝጠፍአ፣ ኣዋ። ኢልና ንሃም ናቦታትና ቅርሲ ወይ ናቦታትና ሓድጊ ክና ምፅብልና ተኣክብና መፍትሒ ይገብር ኣለና ንሕዚ። ብጣዕሚ፣ እዋ። ኣሳእን ጎማ ቃፅዖም፣ ኣዋ። ሽፋ ይቃፅዖም፣ ጎፈ ተኻድኖም፣ ዘንጊ ሒዞም፣ መውዐልዮም ፀባይ ብርኩታይ ምግቦም ዝፀንሐ፣ መጓሳይኦም ቆላ፣ ቆሎኦም ብርኩታይ ፀባይ ስለ ዝፀንሐ፣ ሃም ወለድና ክንኹን እየ ውዑል ገራገሮ ንእሰር ብልና ስራሕ ጀምርና ኢና። ብሓደ ተማኽርና ግን ክንዓቢ ቃል ኣትለና ማለት እዩ። ያለ ብጣዕሚ ደስ በሃሊ፣ ብጣዕሚ ደስ በሃሊ። እና መጠረሻ ኣብለኩም ደሊ፣ ደመር ማለት እዩ። ደመር ግራጎሮ 20 ዓዲ ወጀራት ድበሃልና፣ ድደመረ ምጽኻይ ቶ ድግበር፣ ብሱር ደመር ቶ ድበሃል። ቶ ማለት ደመር ማለት፣ ብናትኩም ርድኢት ማለት እየ፣ ካብ ትረዳእኩሞ ወይ ካብ ትፈለጥኩሞ። ደመር ማለት ውዑል መእሰሪ ማለት እዩ። ማለት ብናለም ግዛዊ ኣኼባው፣ ብና ቀደም ግን በባህላ ቋንቋና ወለድና ደመር ማለት ተኣኪብካ መፍትሒ ድግበሮ። ትሕሽ ጸላእ እንድሕመጡና ሃይብልና ክናጥቂ፣ ጸላእ ከመጸና ሃይብልና ክንከላኸል፣ ብብልኻ ትዘራረብካ ትእከበሉ ኣኼባ በቃ ደመር ማለት። እዋ፣ ሓበራዊ ምርድዳእ ድግበረሉ፣ እንዳ ድኾነ ሓደ ነገር፣ ትማኽርካ ትዘትኻ መዘተይ፣ መተንተኒ፣ እህን ምህን መባህሊ፣ መማኻኸሪ፣ ቦታኡ ማለት እዩ ደመር ማለት። በቃ። ኣዋ፣ ጨለ ብጣዕሚ ደስ በሃሊ። እና ኣሕናኩ፣ ካብ ሕድሕድ ውልቀ ሰብ፣ ማንም ሰብ ወጀረተይ፣ ባህሊ ታሪኽ ክስነድ እንድሕኾን ተገብር ነዎ። ካብዚ ላዕሊ ማለት እዩ፣ ካብዚ ዓመታዊ በዓል እዚ ምኽባር እዚ፣ ካብዚ ላዕሊ ተገብር ነዎ። ብዛ ድነዎ ዓርሰ ተወግሶ፣ እዞም ኣሕዋትና ዝሰርሑ ኣለዎ፣ ብትኽክል ውሎም እንድሕር ዳም ዘበን ኾኑ፣ እግዚኣብሔር እንድሕር ወድና፣ ዋ። ካ ማሽላና፣ ካ ጣፍና፣ ካ እኽልና፣ ካ ጤልና፣ ለግስና፣ ካብዚ ብድበለጸ ኣጋእሽ ዓድምና፣ ተኸባብርና፣ ተመዓዕድና፣ እየ። ብልጽ ብድበለ፣ እዘና ወለድና ሓድጊ ክንምስርታ ድብል ሓሳብ ክንዓብያ። ያለሽኒ፣ ብጣዕሚ ደስ በሃሊ፣ ደስ በሃሊ። ሓንቲ ናይ መጠረሻ ሕቶ፣ መጠረሻ ናበልኩ እኳ እንደ ይወስኽ ኣለኹ። እስኹም፣ ፍሉይ ዶ ኢለ ክእለት ሸምባቆ እንደኩም ይፈልጥ በ፣ ብትሩፍ ግራጎሮ ድራማ ለ፣ ናቃደሙ ብርግጽ፣ እስኹም ተዋስኦ ጸኒሕኩም፣ ፍርሳ ዝነና፣ ምስ እዞም ደቂ ራያ ኾኖም ለ፣ ድገበርኩሞ ነገር ነውና፣ ኸዚ እቲ ሸምባቆ ሄይጠፍእ ተትገብሩ ነኩም ንስኹም። እታ መሓልፉ ኣለኹም ዶ? ወደ እኳ እኒአኒ ሸምባቆ ድኽል ብልኩም ነኹም፣ ግን ብሓፈሻ ንስኹም ሸምባቆ ምእንቲ ክኽእል እዚ እናተረስዕ ስለ ዝኸድሎ፣ ንስኹም ትገብሩ ኣለኹም መገዲ ተው። ማለት ሸምባቆ ከይርሳዕ ማለት መዓልቲ ላቆጸሮ ድመጽእ ክርሳዕ ግድን እዩ። ወለድና ለሸምባቆ ፋጻ ያጸንሖም፣ ወደ ፋርማ ለኸ ኣለ ጸንሖም። ኣርጎም ሓድጎሞ፣ ደርጋ ትረስዖሞ መጾም። ኣና ለዲ ከይርስዖ ሓደ ወዲ ኣሰልጥነና እኹ። እንዳ መንግስቲ ንወስደ ወርጾም ፈርሑ ንእሽቶ ይኾን እንዳ ደርጋ ክጠልዎ ሓሶም ጸንሖም። ልዕሊ ሕዚ ደ እዞም ጋዜጠኛታት ይኹን መቐለ ልብርሃ ታደሰ በቃ ስኻ ደግማናይ ሰበይትኻ ከዓለም ስለ ትፈለየት ደቀቕቲ ቆልዑ ሒዝኻ ንዓ ሄኒ ይብለካ፣ ኣብኻ እናዳም ቀደም ንዓብልና ካጸንሕና። ሕዚ ግን ንዓ ሄኒ ይብለካ፣ እዞም እንድሕር ባጽሖም ኣለኻ፣ እዞም ዎም ልምዓትኻ፣ እዞም ዎም ልምዓትና፣ እዞም ብድባጽሑ ግን ስኻ ወድኻ ክንወስደካ ኢና ብሎም ቃላቶም ኣለናው። ግን ዝሮ ዝሮ ሸምበቆ ይትርሳዕ ሓዳር ኣብሎም ቃል ስለ ዳእተውኒ፣ እዛ ሸምበቆ ማት ሸበረት ላቆየርኹ፣ ላሰራሕኹ፣ ሃምዚ ሃምዚ ኢለ ምሕረት ውዕለ ይኹን፣ ድሕሪ ደኸመኒ፣ ሓደ ሓደ ምሸት ፍጥፍጥ ላወርኹ ከይርስዖ ምንትን መዘከርታ ዓይለኹ ምሸት ምሸት ዓዲ ኾነ ማለት እዩ። ያለ እዛ ሸምበቆኹም ታመሓልፉ ኣለኹም ኣኹም፣ ኣይትረስዐቲ፣ ሄይትርሳዕ ትጽዕሩ ኣለኹም ኣኹም ማለት እዩ። እዋ። ርሳዕ ወዲ ኣኽእል እናኹ ኣላማምደናኹ፣ ካስለ ሃም ልቡ፣ ልማዕልቲ ኳዕን ሓፍሪ ግዳይ መጸዳሚ ንዓ ውድድር ነው እና የጸንሕና። ግን ዝቆልዓ ንእሽተይ ስለ ዝኾነ ሓፍሩ በቃ ካልእ ዕላማ ይመጽእ ይብላ። ያለ ብጣዕሚ ደስ በሃሊ። ስለ ዝገበርኩምልና፣ መብራህርሂ ወይ ስለ ሓትና ስለ ዝመለስኩምልና ብጣዕሚ ኢና ነመስግነኩም። የቐንዴልና እዞም ኣሕዋት። እሽን የቐንዴልና ዓርከባ። ያለሽን። ወጀራት፣ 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 ወጀራት ዓደ ደዕምቤዋ ፍቕረይ እምነት ይላሎ ሎዳ